ሰላም ሰላም ፍትዋትን ክብራንን አምነል ለዓለም ትርከው ናይ ቻናሌ ቤተሰብ ከመይ ትኾኑ ኩሉ ሰላም እግዚአብሔር ይመስገን ብወገነይ ሰላምዬ ንስኻትኩም እውን በብዘለኹምዎ ሰላምኩም ብዛሕ ተረፍ ክብለለይ በዓልቲ ሙሉ ተስፋየ ደቂ ዓበይቲ ወይ ማዕረይ እንኳዕ ድማ ናብ ቻናሌይ ብሰላም መጻኹም ናይ ሎማዓንቲ ቪድዮና ዝኸውን ከዓ ከምቲ ልሙድ ዋጋ ወርቂ አበይ በፂሑ ወሲኹ ዶ ቀኒሱ ንዝብል ሓቢርና ክርኤና እስካዕ ቪድዮ ፍጻመ ንኽትከታተሉ በአኽብሮት ይዕድም። ንቻናሌይ ሓድሽቲ ዝኾንኩም ሰብስክራይብ ነባራት ዝኾንኩም ከዓ ላይክ ሸር እናገበርኩም ንኽተበረታትዑኒ ብትሕትና ይላው ላይክ ሸር ንትገብሩለይ ካብ ልቢ እናመስገንኩ እየ ማለት እዩ። ሎማዓንቲ አፕሪል 14 ይቅርታ ሚያዝያ 14 ወይ ከዓ አፕሪል 22 እዩ ዝኸውን ዘሎ ሎማዓንቲ ወርቂ ንእሽተን ቅናሽ አርኢና እንሆ እንታይ ዝኣክል ይቀኒሱ ንዝብል ሓቢርና ክርኤና ሰናይ ጻንሒት ሰናይ ምክትታል ክምነ ኣብ ሰማያት ፍቕሪ ኮኸበይ ወኒነ ክምነ ወርቂ ተመኒኻ አልማዝ ኮይግነ ስጋ ኮይለ የለን ከምኡ ዝበለ ስጋ ኮይለ ፍቕሪ ዝተዓደለ ኣነ ክምነ ወዱ ደቂ ዓበይቲ ወይ ማዕረይ ተመሊስና ተራኺብና ኔና በመጀመርያ ንሪኦ በዓል 14 ካራት ይኸውን። በዓል 14 ካራት ብናይ ኢትዮጵያ ብሔራዊ ባንኪ ዝወፀ ዋጋ ወርቂ ንሓንቲ ግራም ወርቂ ብናይ ኢትዮጵያ ንግዲ ባንኪ ዘውፅኦ ብናይ ኢትዮጵያ ብሔራዊ ባንኪ ዘውፅኦ ዋጋ ማለት እዩ ብናይ አሜሪካ ዶላር ብ89.86 ሳንቲም ዶላር ክሽየጥ ከሎ ብናይ ኢትዮጵያ ገንዘብ ከዓኒ ብ14,077 ቅርሽን እዩ አውፂዎ ዘሎ ናይ ሎማዓንቲ ዕዳጋ ብዝተወሰነ መልክዑ ቅናሽ አርኢና እንሆ ማለት እዩ። ቀፂልና ንሪኦ በዓል 15 ካራት ክኸውን። በዓል 15 ካራት ብናይ ኢትዮጵያ ብሔራዊ ባንኪ ዝወፀ ዋጋ ናይ ሓንቲ ግራም ወርቂ ብናይ አሜሪካ ዶላር 98.16 ሳንቲም ዶላር ክሽየጥ ከሎ ብናይ ኢትዮጵያ ገንዘብ ከዓኒ ብ10,083 ቅርሽን እዩ ክሸጦ ውዒሉ ዘሎ ብሔራዊ ባንኪ። እዚ ናይታ ወርቂ ጥረ ገንዘብ ብቻ እዩ ማለት እዩ። ቀፂልና ንሪኦ በዓል 16 ክኸውን። በዓል 16 ካራት ብናይ ኢትዮጵያ ብሔራዊ ባንኪ ዝወፀ ዋጋ ናይ ሓንቲ ግራም ወርቂ ብናይ አሜሪካ ዶላር ብ102.55 ሳንቲም ዶላር ክሽየጥ ከሎ ብናይ ኢትዮጵያ ገንዘብ ከዓኒ ብ16,088 ቅርሽን እዩ ክሸጦ ውዒሉ ዘሎ ናይታ ወርቂ ጥረ ገንዘብ ብቻ ማለት እዩ። ቀፂልና ንሪኦ በዓል 17 ካራት ክኸውን። በዓል 17 ካራት ብናይ ኢትዮጵያ ብሔራዊ ባንኪ ዝወፀ ዋጋ ናይ ሓንቲ ግራም ወርቂ ብናይ አሜሪካ ዶላር ብ108.98 ሳንቲም ዶላር ክሽየጥ ከሎ ብናይ ኢትዮጵያ ገንዘብ ከዓኒ ብ17,096 ቅርሽን ክሸጦ ውዒሉ ኣሎ። ቀፂልና ንሪኦ ብጣዕሚ ተፈታዊ ዝኾነ ዓይነት ወርቂ ናብ ድሌትኩም ዓይነት ሕብሪ ተቐይሩ ዝስራሕ ብጣዕሚ ተፈታዊ ለስላሳ ጠንካራ ወርቂ በዓል 18 ካራት ክኸውን። እዚ ወርቂ እዚ ንናይ ክሳድ ሃብል ንዝተፈላለዩ ዓይነት ጌጣጌጥ ዝጠቅም እዩ ማለት እዩ። እዚ ብናይ ብሔራዊ ባንኪ ዝወፀ ዋጋ ናይ ሓንቲ ግራም ወርቂ ብናይ አሜሪካ ዶላር ብ115.40 ሳንቲም ዶላር ክሽየጥ ከሎ ብናይ ኢትዮጵያ ገንዘብ ከዓኒ ብ10,100 እዩ ክሽየጥ ውዒሉ ዘሎ። እዚ ናይ ሎማዓንቲ ዋጋ እዩ ናይታ ወርቂ ጥረ ገንዘብ ብቻ። ቀፂልና ንሪኦ በዓል 19 ካራት ክኸውን። በዓል 19 ካራት ብናይ ኢትዮጵያ ብሔራዊ ባንኪ ዝወፀ ዋጋ ናይ ሓንቲ ግራም ወርቂ ብናይ ኢትዮጵያ ገንዘብ ብ19,138 ቅርሽን እዩ ክሽየጥ ውዒሉ ዘሎ። ብናይ አሜሪካ ዶላር ከዓኒ ብ121.82 ሳንቲም ዶላር እዩ ክሽየጥ ውዒሉ ዘሎ ማለት እዩ። ደቂ ዓበይቲ ወይ ማዕረይ
ቀፂልና ንሪኦ በዓል 20 ካራት ይከውን በዓል 20 ካራት ብናይ ኢትዮጵያ ብሔራዊ ባንኪ ዝወፀ ዋጋ ናይ 1 ግራም ወርቂ ብናይ አሜሪካ ዶላር ብ188.22 ሳንቲም ዶላር ክሽየጥ ከሎ ብናይ ኢትዮጵያ ገንዘብ ከዓ ብ20,188 ቅርሽን እናሸጠ ውዒል ኣሎ ብሔራዊ ባንኪ። እዚ ናይቲ ወርቂ ጥረ ገንዘብ ብቻ እዩ ማለት እዩ። ቀፂልና ንሪኦ 21 ካራት ይከውን እንግዲህ 21 ካራት ካብ 18 ካራት ቀፂሉ ብጣዕሚ ተፈታዊ ዝኾነ ብኢትዮጵያ ወይ ከዓ በአፍሪካ ደረጃ ብቻ ዘይኮነስ ብዓለም ደረጃ ብጣዕሚ ተፈታዊ ለስላሳ ጠንካራ ወርቂ እዩ ማለት እዩ። ናይዚ ዋጋ ድማ ብናይ ኢትዮጵያ ብሔራዊ ባንኪ ዘውፅኦ ዋጋ ናይ 1 ግራም ወርቂ ብናይ አሜሪካ ዶላር እንድሕር ደኣ ኮይኑ ብ134.65 ሳንቲም ዶላር ክሸጥዎ ከለዉ ብናይ ኢትዮጵያ ገንዘብ ከዓኒ ብ21,190 እዩ ክሽየጥ ውዒሉ ዘሎ። ስልክ ቁፅሪ ሃብና ንትብሉኒ ደቂ ዓበይቲ ወይ ብ09996159 ሰብዓልኩም ብቐጥታ መስመር ወይ ከዓ ብቴሌግራም ክትድውሉለይ ትኽእሉ ኢኹም ማለት እዩ። ቀፂልና ንሪኦ በዓል 22 ካራት ይከውን 22 ካራት ብናይ ኢትዮጵያ ብሔራዊ ባንኪ ዝወፀ ዋጋ ናይ 1 ግራም ወርቂ ብናይ አሜሪካ ዶላር ብ141.06 ሳንቲም ዶላር ክሽየጥ ከሎ ብናይ ኢትዮጵያ ገንዘብ ከዓኒ ብ22,000 ብቻ እናተሸየጠ ውዒል ኣሎ። እዚ ብናይ ብሔራዊ ባንኪ ናይታ ወርቂ ጥረ ገንዘብ ብቻ ማለት እዩ። ቀፂልና ንሪኦ በዓል 23 ካራት ክኸውን 23 ካራት ብናይ አሜሪካ ዶላር ዝወፀ ዋጋ ብናይ ብሔራዊ ባንኪ ና 1 ግራም ወርቂ ብ147.46 ሳንቲም ዶላር ክሽየጥ ከሎ ብናይ ኢትዮጵያ ገንዘብ ከዓ ብ23,148 ክሽየጥ ውዒል ኣሎ። ክብራት ኣሕዋቲ ኣብ መወዳእታ ንሪኦ በዓል ሓደ ውቅዒት ወይ ከዓ በዓል 24 ካራት 24 ካራት ብናይ ኢትዮጵያ ብሔራዊ ባንኪ ዝወፀ ዋጋ ናይ 1 ግራም ወርቂ ብናይ አሜሪካ ዶላር ብ153.88 ሳንቲም ዶላር ክሽየጥ ከሎ ብናይ ኢትዮጵያ ገንዘብ ከዓኒ ብ24,135 ቅርሽን እዩ ክሽየጥ ውዒል ዘሎ። እዚ ኣፕሪል 22 ወይ ከዓ ሚያዝያ 14 ናይ ሎማዓንቲ ዝነበረ ዕለታዊ ናይ ወርቂ ዋጋ ከምዚ ይመስል ነይሩ። እስካዕ ቪድዮ ፍጻመ ንስተኸታተልኩምኒ ካብ ልብና መስገንኩ እየ። ላይክ ሸር ሰብስክራይብ ምግባር ድማ ከይትርስዑ ደቂ ዓበይቲ ወይ ማዕረይ ብጣዕሚ እየ ዝፈትወኩምን ዘኽብረኩምን ሰሰናዩን ባይ ባይ። ክምነ ኣብ ሰማያት ፍቕሪ